ቅዱስን ሓደ ኣምላኽ ኣሜን። ከመይ ሓዲርኩም ቤተሰብ ኣምላኽ? ሰላም ኣምላኽ ምሳኹም ይኹን። ክብርን ኣምላኽ ይኹን ናይዛ መዓልቲ እዚኣ ናይዛ ረፍቲ እዚኣ ሰባት ስለዝገበረና ነዛ ናይ ሎም መዓልቲ ንእሽተይ ትምህርቲ ክያደ ኣለኹ ቅድሚምክፋረይ ብሓንሳብ ክነ ሓፂር ፀሎት ፀሊ ማለት እዩ ሓዲርኩም ከዓ እግዚኣብሔር ንእሽቱ ደገፉ ፀጉ ዕዲ ዛባኹም ቃል ሂወት የስማዕና ቅዱስን ልዕልን ክብሩን ዝኾንካ እግዚኣብሔር ጎይታ ሰራዊት ንመስክነካ ኣለና። ወኣምላኽ ኩሉ ትኽእል ትገብር ዓብ ኣምላኽ ክሰማ ኣምላኸ ኩሉ ነገር ስኻ እንድሕ ሓሊፍካዮ ስኻ እንድሕ ኣዕሊኻዮ ሰናይ ሞ እግዚኣብሔር ኣብ ሰናይ እዚ ተፀጊዕና ኩሉ ግዜ ናትካ ኣገልገልቲ ኮይና ንስኻ ትኸብረሉ ሂወት ክህልወና ምን ትኽእል ኣምላኸ ትግፈና ንፅሊ። ብፍላይ ኣብዚ ዓለምና እግዚኣብሔር ምትላል እግዚኣብሔር በዚሕሉ ዘሎ ካብኡ ሰዊርካ ኣምላኸ ናባኻ እናቀረብና ናትካ መሳሕራ ክንከውን እግዚኣብሔር ደግፈና። ወኣምላኽ ሕጂ በዛረፍ ብዚኻ እግዚኣብሔር ብፍላይ ንዓይ እቲ ዝብሎ እግዚኣብሔር ኩሉ ካባኻ ክኸውን ንእምሮይን ልሳናተይን ከናፍረይን ኩሉ ሳ ክትሓልፎ መንፈስካ ጌርካ ኩሉ እንተናይ ክትቋፀረኒ ጎይታ ፅሊ ንኩሎም ቤተሰብ ኣምላኽካ እግዚኣብሔር ቤተሰራዊ ድሰምዕኒ ልቦምን እግዚኣብሔር እምሮኦም ኩሉ ከፊትካ ክምልብሊ ድያ ንጥቕሞም ነገር ሒዞም ክኾኑ ምእን ትኽእሉ ናባኻ ይረክቦም። እዚ ኩሉ እውን ትገብር ኢኻ እሞ ምክንያቱ ትቓልካ ክልተ ወይ ሰለስተ ምስምም ዝእከቡ ሞከዓ በቲ ዝልምኖም ምሳኑ ኣነም ሰማሉ ኮልካ መእግዚኣብሔር ምሳና ከምዘለካ ርጊፅና ንፈልጥ ኢና። ኩሉ ክብሪ ዕቤት ኣምልኮ ስደት ብስም ኣቦን ወልድን ክስክልስን ሓደ ኣምላኽ ኣሜን። እግዚኣብሔር ዝተመስገነ ይኹን። ናይ ሎም መዓልቲ ትምህርትና እንታይ ርኢ ኣለኹም? እዚ ናይዚ ኣብዛ ዓዲ ዝኽበር ሎም መዓልቲ ሃሎዊን ዝበሃል ኣሎ በዓል ምስኡ ተታሓዘት ማለት ሕጂ እንታይ እዩ እንታይ ኢለ ኣለኹ ከመይ ጌርና እቲ ናይ ፀላኢና ምትላልቲ ከመይ ጌርና ንፈልጦ ወይ ከመይ ጌርና ካብኡ ንወፅእ ንርሕቕ ካብቲ ናይ ፀላኢና ምትላል ትብል ማለት እዩ። ብፍላይ እውን ኣብዚ እዋን ትርኢኒ ኣብ ዓለምና ምትላል በዚሒሉ ዘሎ መብዛሕቶም ብፍላይ እዞም ተጠቀቕቲ ዝኾኑ መራሕቲ እንተርኢና ነቲ ህዝቦም ብምትላል እዮም ዝሕዝቦ ሓበሬታ ጌጋ እናሃቡ ድዮም ካል እናገበሩ ብምትላል ይሕዝቦ ማለት እዩ። ኣብ መጨረሻ ካ እንተርኢና ኩሉ ነገራት ብምትላል ንሕዝቦ ኮይንካ ንመጀመርታ ምናልባሽ ክዕውተካ ይኽእል እዩ። ዜሩ ዜሩ ግን ዕንወትን ሽግርን መከራን ጥፋኣትን እዩ ዘምፅእ ማለት እዩ። ኣምላኽ ካብዚ ይሰውረና። ኣብ ቤተክርስትያና እንድሕር ርኢና ኣብዚ ናይ ቤተክርስትያና ከምኡውን ናይ ግብፂ ናይ ኢትዮጵያ ካልኦት እንድሕር ርኢና ብኣበዋርሒ ኣብዚ ሊክሽነሪ ዝብሎ እቲ ዝንበብ ማለት እዩ ኣበዋርሒት ዝተከፋፈለ ኣለዎ ብእዋኑ ማለት እዩ። ብፍላይ ሕጂ ኣብዚ ናይዚ ግብፂ እንድሕር ርኢና እንታይ ኣብዚ እዋን እዚ እንታይ ኣንብቡ እዚ ናይ ጎይታና መድሓና ክስወስ ዝገበሮ ተኣምረታት ይንበብ ማለት እዩ። እንታይ ሕጂ እዚ ጎይታና መድሓና ክስወስ ኣብ ርእሲ ሕማም ምልክ ከም ዘለዎ ሕማት ከም ዝሕወየ ንእዚ ምልከት ትምህርቲ ይውሃብ ማለት ይንበብ። እንደገና ጎይታና መድሓና ክስወስ ኣብ ተፈጥሮ ምልክ ከም ዘለዎ ከምኡ ዝገበሮ እቲ ሃዋርያት ንኣብነት ማዕበል ከናውፆም ከሎቲ ጃልባ እቲ ማዕበል ክእዝዞ እንከሎ ዝገበሮ ተኣምራት ንርኢ ማለት እዩ። ከምኡ እውን ኣብ ርእሲ ሓጢኣት ምልክ ከም ዘለዎ ሓጢኣት ክምቲ ሓዲግልኩም እዩ መሰወቶም ነቶም ሕማት ሓጢኣት ክምቲ ሓዲግልኩም እዩ ክብሎም እንከሎ እንደገና ከምኡ ከዓኒ ኣብ ርእሲ ጠላኢና ከዓኒ ኣብዚ ደቦ እቲ ርኩስ ጋኒን ከዓኒ ስልጣን ከም ዘለዎ ከዓ ንርኢ ማለት እዩ። ኣጋንንቲ ከውፅእ እንከሎ ከዓ ንርኢ ማለት እዩ። ሕጂ ምስ ተታሓዘት ብፍላይ ኣብ ማቴዎስ ምዕራፍ 12 ካብ 22 ክሳብ 28 ዘሎ ክፋል ንድሕር ኢና ካብቲ ዝንበባ ሓንቲ ማለት እዩ። ብስም ኣቡን ወልድን መንፈስ ቅዱስን ሓደ ኣምላኽ ከምብባየ እንታይ ይብል ድሕርዚ
ከኣጋኒን ዝሓድሮ ዕዉር ዓባስ ናብኡ ኣምፁ። ንሱ ድማ ነቲ ዕዉር ዓባስ ዝርእን ዝዛረብን ገይሩ ኣሕወዮ። እቶም ህዝቢ ከዓ ኩሎም ከዓ እዚስ እቲ ወዲ ዳዊት ዳይኮነን ኢሎም ኣስተንከሩ። ፈሪሳውያን ምስ ሰምዑ ግን እዚ ብዘይ ብኤል ዘብል ነቲ ሓለቓ ኣጋንንቲ ነጋንንቲ ኣይውፅኦምን እዩ ኣውፅኦም ኣይውፅኦም ኣይውፅኦም በሉ። የሱስ ሓሳባቶም ፈሊጡ በሎም ናሕዳ እተፈላለየት ኩላ መንግስቲ ትዓኑ፣ ናሕዳ እተፈላለየት ኩላ ከተማ ወይ ቤት ድማ ኣይትነብርን እያ። ሰይጣን ንሰይጣን ካብ ዘውፅኦ ንሓድሕዱ ተፈላለየ። እቲ መንግስቲ ዳኸመ ኢሉ እታ መንግስቲ ዳኸመ ኢላ ትቐወም። ኣነ ነጋንንቲ ብበኤል ዘቦ ዘውፅኦ ካብ ኮንኩስ ደቅኹም ደኣ ብመን እዮም ዘውፅዎም ዘለዉ? ስለዚ ንሳቶም ፈራዶኹም ክኾኑ እዮም። ኣነ ነጋንንቲ ብመንፈስ ኣምላኽ ዘውፅኦም ካብ ኮንኩስ ግና እነሃ መንግስቲ ኣምላኽ ኣባኹም መፀት ይብል ማለት እዩ። ዳብዚ ጎይታና መድሕና ክርስቶስ መልኪ ኣብ ኣጋንንቲ ከም ዘሎ ነቶም ኣጋንንቲ ውፅኦም ከም ዝነበሩ ግን እንተርኢና እቶም ፈሪሳውያን እንታይ ይብሉ ነይሩ? በቲ ሓደ ብናይ ካልእ መንፈስ በቲ ናይ ኣጋንንቲ ብካልእ መንፈስ ገይሩ ዘውፅኦም ዘሎ ኢሉ ከምኡ እንተኮይና ከመይ ገይሮም ና ሓደ ግሩፕ ተኮይኖም ስ ከመይ ገይሮም ዳ ነንሕዶም ብቃርን ይገብሩ ክብሎም ከሉ ከዓ ጎይታ ንርኢ ማለት እዩ። ግን እታ ብጣዕሚ መጨረሻ ዘላ ደስ ትብለን እንታይ መንግስቲ ኣምላኽ ናባኹም መፅአት እዩ ማለት እዩ። መንግስቲ ኣምላኽ ናባና መፅአት እቲ ኣጋንንቲ ዘውፅእ ሓያል ዝኾነ ኣምላኽ ልዕሊ ኩሉ ዝኾነ ምሳና ኣለዎ ማለት እዩ። እዚ ካብ ወልሓንቲ ንፈርሑ ነገር የብልናን ማለት እዩ። ወላ ዓለምና ብኡ ትገዛእ ማለት እዩ። ካልእ እውን ኣብ ዮሃንስ ምዕራፍ 10:10 እንድሕርኢና እንታይ ዝብላ ኣሎ? ብስም ኣብን ወልድን መንፈስ ቅዱስን እነዚኦም ከም ብበየ ሰራቂ ብጀርካ ክሰርቕን ክሓርድን ከጥፍእን ኢሉ ኣይመፅን እዩ። ኣነ ግና ሂወት ምስ ተረፋ ምእንቲ ክረኽባ እየ ዝመፅእ ኣብ ክኢሉ ስለ እቲ ናይ ሰብ ሰራቂ መታለሊ ፀላኢና ማለት እዩ። ኩሉ ግዜ ብጀርካ ክሰርቕ ክሓርድ ከጥፍእ እንተዘይከይኑ ወላ ሓንቲ ካልእ ዓላማ የብሉን ማለት እዩ። እቲ ሓላፋታት ዝበካ ካልእ ዓላማ ስለ ዘለዎ እቲ ሓላፋታት ዝበካ ነዛ ዓለም ሓላፈታት ዝባ ወይ ንሰባት ሓላፈታት ዝበናቱ ጉዛኣት ዝኾኑ እታ ዜይሩ ዜይሩ ነታ ናቶም ነፍሲ ንዓኣን ከጥፋ ንዓኣ ክሓርዳ ንዓኣ ክሰርቕ ኢሉ እምበር ደንጊፅሎም ኣይኮነን ማለት እዩ። ኣምላኽና ግና ሂወት ምስ ተረፋ ምእንቲ ክረኽባ ኢሉ እዩ ዝመፅ ሂወት ክበና ነታ ተሰሪቃ ዝነበረት ሂወት ንዓ ክመልሰና ነተሰሪቆ ዝነበረ መሰል ንዕኡ ክበና ኢሉ ዝመፀ ማለት እዩ። ስለዚ እዚ ኣምላኽ ከም ዘለና ኩሉ ግዜ ኣብምሮና ገይርና እቲ ብካልእ ዝግበር ምምትላል ድ ወይ ካልእ ሓይሊ ዘሎ ዝመስለና ኩሉ ግዜ ስዑር ምዃኑ ልዕሊኡ ምዃና ክንርዳእ ኣለና። ንኣብነት እዞም ናይ ቤተክርስትያን ኣቦታት በዓል ሴንት ኣገስቲኖስ ወይ ሲሪል ዝበሃሉ እንታይ ኢሎም ንተሳዕረ ሓይሊ ሲ ከመይ ጌርና ኢና ንፈርሖ? ንምንታይ ንፈርሖ? እንታይ ሴንት ኤግኒሽስ ዝበሃል ከዓ እንታይ ኢሉ ሲ ጸላኢና ሰይጣን ማለት እዩ ዝጥቀመላ ቀንዲ ሜላ ምትላላ ኢሉ እዛ ምትላል እዚኣ ካብ መጀመርታ ጀሚርዋ ማለት ካብ ኣዳና ካብ ኣዴና ሄዋን ጀሚርዋ ማለት እዩ። ካብ ኣዴና ሄዋን ጀሚሩ ክሳብ ሕጂ ይሰርሓላ ኣላ ማለት እዩ ዝተፈላለየ መንገዲታት ማለት እዩ። ስለተዓወተቶ ከዓ ስለዝዓወተቶ ከዓ ኩሉ ግዜ ነዛ ሜላ እዚኣ ዝጥቀም ተቐንዲ ሜላ ዝጥቀማላ እዛ ሜላ እዚኣ እዩ። ምክንያቱ ኣብ መጀመርታ ሰሪሓትላ ሕጂውን ትሰርሓሉላ ሕጂውን ክሰርሓሉያ ማለት እዩ። ስለዚ ነዛ ኩሉ ግዜ ፍቱን ዝብላ መዕየይ ንዓ ስለ ዝጥቀመላ ስለ ዝሰርሕ ደቂ ሰባት ከዓኒ ስለ ዘይጎራሕና ኩሉ ግዜ ነዛ ጥበብ እዚኣ ነዛ ክእለ እዚኣ ንዓኣ ገይሩ ኣብ ነዛ ዓለም ኣብዚ ወሊዳቶ ዘላ ክትወርድ ገይርዋ ማለት እዩ። ንኣብነት እንድሕሪ ንምዝኽኻር እተ ናይ ኣዴና
እተን ኣብ ፍጥረት ዘላ እንድሕሪ ኣንቢብናያ ትገርመንስ እንታሽሙላ ዘፍጥረት ምዕራፍ ሰለስተ ካብ ሰለስተ ክሳብ ሓሙሽተ ዘሎ እንድሕሪኢናያ ብዛዕባ ፍረ እታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካባ ከይትበልዑ ከይትትንኪዋ ኢልዎም ኣምላኽ ማለት እዩ። ካብታ ኦምሲ ከይሞቱ ምእንቲ ካባ ከይበልዑን ከይትንኪዋን ኣምላኽ ነጊርዎ ማለት እዩ። እዚያ ናይ ኣምላኽ እዩ ነጊርዎ ማለት እዩ። ምክንያቱ ካባ እንድሕር በልዕኩም ክትሞቱ ይኹም ኢልዎም፣ ስለዚ ኣይትንኪዎ ከይትሞቱ ኢልዎም። ሽዑቲ ፀላኢና እንታይ ኢልዎም ተመን ድማ ነታ ሰበይቲ ኣይፋልኩምን ኣምላኽ ደኣ ካብኣ ምስ እትበልዑ መዓልቲ ዒንትኩም ከምዚ ክትፈጣ ከም ኣምላኽ እውን ከምኡ እንትኾኑ ፅቡቕን ክፉእን ከም እትፈልጡ ስለ ዝፈለጠ እዩ እምበር ከቶ ኣይክትሞቱን ኢኹም ኢልዎም ማለት እዩ። ከቶ ኣይክትሞቱን ኢኹም ኢልዎም ኣምላኽ እንታይ ኢሎም ክትሞቱ ኢኹም ነዚኣ እንድሕር በሊዕኹም። ሰይጣን ከዓ እንታይ ኢሎዎም ኖ ነዚኣ እንድሕር በሊዕኹም መሊሱ ጥበብ ውስኸልኩም ዓይነትኩም ይክፈተልኩም ብዙሕ ትፈልጡ ኣይክትሞቱን ኢኹም ኢልዎም ኣለ። ሕጂ ውፅኢታ ነርአ ንውፅኢት ናይታ ክሳይ ነታ ክሳይ ትልውጥ ኣቢልዋ እታ ኣይክትሞቱን ልክዕ ከማ ተጠቂሙ ግን እንታይ ኢሉ እንተ በሊዕኩም ኣይክትሞቱን ኢኹም ካብዚኣ እንድሕር በሊዕኩም ኣይክትሞቱን ኢኹም ኣምላክ እንታይ ኢሎ እንተ ዘይበሊዕኩም ኣይክትሞቱን ኢኹም ዝብል ማለት እዩ። ሕጂ ንዓ ልውጥ ኣቢሉ ሽዑም እታ ውፅኢት ናይታ ነገር ተርኢና ናይታ ፈተና ናይታ ምትላል ኣዴና ሄዋን ካብኣ ትበልዕ ማለት እዩ። ኣቦና ኣዳሙን ካብኣ ይበልዕ ሽዑቲ ዝመፀስ ንሪኦ ማለት እዩ። ሞይቶም ዶ የስ ሞይቶም ማለት እዩ። ንፈሳዊ ሞት ሞይቶም ማለት እዩ። ሕጂ እንታይ እዩ ኩሉ ግዜ ከምዚ ነገራት ትጥቀም ማለት ከምዚ ክሓልፈልካ እዩ ክትብትም ኢኻ ከምዚ ክትከውን ኢኻ ከምዚ ክትከውን ኢኻ እናበለ ነገራት የምፅ ሞ ኣብ መጨረሻ ጋን ክንሪኦን ከለና እዚ ዕንወት እምበር ልክዕ ከምታ ኣብቲ ዮውሃን ዝረአናዮ ማለት እዩ። ነታ ሂወትና ነታ ነፍስና ንዓ ንክሰርቕን ክሓርድን ከጥፍእን እምበር ከም ዝብሎ ንዓና ክርህወና ክሕሸና ኢሉ ደንጊፁ ኣይፈልጥን ንግሉ ግዜ ኣብዚ ኣብ ኣእምሮና ክንገብሮ ከም ዘለና ልክዕ ከምዞም ኣቦታት ዝብሎ ማለት እዩ። እታ ናይ ምትላል ስርሑ ካብ መጀመርታ ዝጥቀመላ ስለዝዓወተቶ ሕጂ እውን ይጥቀመላ ድሕሪ ሕጂ እውን ክጥቀመላ ክሳብ ዝዓለምና ዘላ ማለት እዩ። ብኳኣኒ ብዙሓት ሰባት ክታለሉ እዮም ኣብቲ ዘይከውን ሂወት ክወድቀ እዮም ማለት እዩ። እግዚኣብሄር ካብ ይሰውረና። ንኣብነት እንታይ ሕጂ ተርኢና ኣብዚ ኣብዚ እዋን እዚ እዚ ናይ ዝሓለው ማለት እ ከመይ ኢሉ ጀሚሩ እንታይ ኮይና ኣብኡከኣቱ ገለዘይ መብዛሕቶም ንኣብነት ከምዚ ናይ ቢዝነስ እዮም ጥቀምሉ ብዙሕ ነገር ከዚ ከረሜላ ድዩ ችኳላታ ድዩ ካልእ ካልእ ዝሸጠሉ እዋን እዩ ማለት እዩ። እቶም ቢዝነስ ዝገብሩ ካምፓኒታት ንዖም ዓብ ዕዳጋ እዩ ማለት እዩ። እሱ ሎ እቲ ካልእ ንሪኦ ሰባት ድክደኑ ወዲኦም ዝገብሩ ወዲኦም ኣብ ደገናት ንድሕርኢና ብፍላይ ኣብዚ ንምዕራባውያን ሃገራት ማለት እዩ ኣዝዩ የሰክፈካ ማለት ሓንሳ እውን ንሕና እውን ከይተረዳእና ክሳይ ትኸውን ኣብዚ ደኣ ሞድሓን ኩሉ ሰብ ስለ ዝገብሮ ሲ ጠገም የለን እንተባዓሉ እቶም ደቅና ድዮም ወላ እንተተሳተፉ ገለ ንብል ማለት ኣብዚ ግን ኮምፕሮማይስ ክንገብሮ የብልናን ማለት ስለዚ እቲ መተሲ እቲ ነገር ክንሪኦ ኣለና ማለት ስለዚ እቲ ምትላል እቲ ናብ ዝስረጥ ዘሎ ዝኸይድ ዘሎ መንፈስ ወይቲ መልእኽቲ ሓደገኛ ምኳኑ ኩሉ ክንሪኢ ከም ዘለና ማለት እዩ። ደቅና ናብኡ ከነቃልዖም ከምዘይብልና እንታይ ርኢና ናምን እዞም ሽሑር ዝገብሩ ወይ ተመስጦ ዝገብሩ ሰባት እንተርኢና እዮም ኣብዚ ደገ ነዚ ብካርድ ድዮም ወይ እውን ኣብዚ ናይ ኣብ ቆቢዕ ድዮም መንዲል እትዮም ማንትለ ደውፁ ድዮም ወይ ካልእ ካልእ እንተርኢና መብዛሕትኦም እንታዮም ጥቀሙ ነቲ ናትካ ኣትክሮ ናብ ካልእ ከምዚ ናብኦም እናርኣእካ ድመስሊ ከም ገለ ገይሮም ክሳ ይገብሩ ከማል ሽዑ ትዝደልይዎ ክገብሩ ዝኽእሉ ይገብሩ ማለት ብፍላይ ቆልቲ ፈልቲ ኮይኖም ሓደሓደ ዝሽቅዮም ዝለማመድዎ ጥበብ ገለ ማለት እዩ። ምናልባሽ ሓደሓደ ከዓ ካልእ ሓይሉን ክህልዎም ይኽእል ይኸውን ግን እንታይ እዩ እቲ ዝጥቀምሉ ስለዘተሃለሉ እዮም ንምበሩ ሳንቲ ግ ክሳ ኣይኮነትን ንዓኻ ግን ከምኡ መስለካ ዋው ገለ ትብል ማለት እዩ። እዚ እንታይ እዩ እቲ ኩሉ ግዜ ፀላኢና ዝጥቀመሉ ማለት እዩ እቲ ነቲ ከተሃልለካ ከሎ ሓደ እቲ ጌጋ ሓበሬታ እዩ ዝበካ ማለት እዩ።
ነቲ ሓበሬታ ጌጋ ይበካ ማለት እዩ። ነቲ ሓበሬታ ቅኑዕ ኮይኑ ይመስለካ ወይ እውን ነቲ ናትካ ኣትክሮ ናብ ካሊእ ይልውጦ ማለት እዩ፣ ናብ ካሊእ ከም ትትኩር ይገብረካ ማለት እዩ። ናትካ ኣትክሮ ኣብ ናብነ ነቲ ካርታ እናርኣኻ ከለካ እናጠምጥከን ከለካ ወይ ድምፂ ድዮም ወይ ገለ ገብሩ ወይ እውን ቆቢዖም ድዮም ናብ ገለ ክትትኩር ይገብሩካ ማለት እዩ። ንቲ ዓይነካ ብግልትሽዑ ልውጥ ኣብልዋታ ነገር ሕጂ እቲ እንታይ ገብር ፀላይና ክን ንጥቀመላ ነቲ ናትና ኣትክሮ ናብ ካልእ ክኸውን ይገብሮ ማለት እዩ፣ ናብ ዓለም ድዩ። ምክንያቱ ነቲ ናይ ነዊሕ ናይ ዘላለማ ሂወት ክንድትትኩር ናብኡ ክንጥምጥ ናብቲ ካልእ ናብቲ ግዜያዊ ዝኮነ ነገር ክትትኩር ናብ ካልእ ክትትኩር ይገብረካ ማለት እዩ። ነቲ ኣትሕሽናካ ዳይቨርት ይገብሮ ሓደ ስሎ ካልእ ከዓኒ ጌጋ ሓበሬታ በካ ማለት እዩ። ምክንያቱ እቲ ጌጋ ሓበሬታ እንድሕሪ ኮይኑ መብዛሕትኦም ከም ዝበልኮ እቶም እዞም ጨቆንቲ እንዲኦም ወይ መሳለልቲ ዝኮኑ መራሕቲ እተርኢና ወይ እውን ሓለፍቲ እንድሕር ርኢና ዝጥቀምሉ ጌጋ ሓበሬታ ቦካ ማለት እዩ። ሕጂ ጌጋ ሓበሬታ እንድሕር ዝቦካ ኮይኖም ትዳናገር ማለት እዩ። ነቲ ኮኑ ዓይናይ ይኮኑ ዓይናይ ዘይኮኑ ክፍታይ ትኮኑ ማለት እዩ። ትዳናገር እሞ ኣብ መጨረሻ ሽዑ ክትሓብር ኣይትኽእል ሓደ ነገር ክትገብር ኣይትኽእል ማለት እዩ። ብመጠን ከዓኒ ትዝልቶም ገብሩ ማለት እዩ። ኣብነት ተርእኒያ እዚ ሚድያ እንድሕር ርኢኒ ሓንሳ ዋላ ሕጂ እዚ ናይ ዝዓዲ ምርጫ ኣሎ ማለት እዩ። ኣብዚ ድሕሪ 3 መዓልቲ ቢሉ ማለት እዩ። ሕጂ ሓንሳብ ሰባት ይዳና ክሳይ ትኸውን ማለት እዩ። ዓይና ይትቕኑዕ መራሒ ክኸውን ዝኽእል ትራምፕ ድዩ ባይደን ድዩ ወይ ገለ ድዩ ገለ ትብል ማለት እዩ። ሕጂ በቢ ዓቕሞም በቲ ዝኽእልዎ እንታ ሽሙ ይገብሩ ማለት እዩ። እዚ የዋዓውዑ ኣለዎ ማለት እዩ። ንሶም ወይም ደገፍቶም ማለት እዩ። ሰባት ከዓ እናቶም ምክንያት ኣለዎም ማለት እዩ ክመፁ ማለት እዩ። ብሓፈሽ እውን ከም ክርስትያን እንታይ ንሕና ክንሪኦ ዘለና ምስቲ ናትና ውሽጥናና ናትና ርትዒ ብከምኡ ርኢና ስግምቱ ክንወሰድ ከም ዘለና ዝግትኒ ምርጫ ኣለካ ማለት እዩ። ምርጫ ኣምላኽ ዝሃበና ዓባይ ነገር ያ እታ ምርጫ እያ ማለት እዩ። እታ ምርጫ እውን ክንጥቀመላ ንስ ዓብ መሰሊ ማለት እዩ። ሕጂ ናብኡ ከኣቲ ኢለ ዘይኮንኩት ኣይ ቲንክ ተቐንዲ እንታይ እዩ ብፍላይ ናይዚ ሓለዊን ንዑ እንዲ ክትኩር ድርኦ ዘለኹ ኩሉ ግዜ ጠላኢና ዝገብሮ ነቲ ሓበሬታ ይጥምድዞ ወይ ነቲ ናትና ኣቴንሽን ኣትኩሮ ይልውጦ ማለት እዩ። ብከምዚ መብዛሕትኡ ግዜ ዝጥቀመሉ ማለት እዩ። እተን ኣብዚ ዝጥቀመለን ሜላታት ክሕግዛና ዝኽእላ ክጠቀስ ክፍትን እየ ክሕግዛና ዝኽእላ ሓደ እንታይ እዩ ካብቲ ዝጥቀመሉ ሜላታት ማለት እዩ ንሓጢያት ሓደ ነቲ ሓጢያት ደቂ ሰባት ክላማመድዎ ይገብር ማለት እዩ። ካብተን ንምትላል ዝጥቀመለን ሓንቲ ሜላ ማለት እዩ። ነቲ ሓጢያት ሰብ ደቂ ሰባት ከም ክላማመድዎ ይገብር ማለት እዩ። ንኣብነት እንታይ እንተርኢና ኣብዚ እዋን እንታይ በፂሕና ኣለና ሓጢኣት ምግባር ከምዚ ፋን ምግባር ገለ ይወስዶ ማለት እዩ። መሰልቸው ይኮነን መስሓቅ እዩ ደስ ዘብል እዩ። ስለዚ ንምንታይ ካብቲ መሰልቸው ዝኮነ ንፅድቂ ዝምልከድ ወይ ጭዋነት ትገብር እዚ መሰልቸው እዩ። ናይ ቀደም ሰባት ዝገብሮ ድሑራት ሰባት ገለ ዝገብሮ እዮም። ትካሊእ ግን እቲ ኖ ሓጢኣት ምግባር ገለ ምግባር ክንድሌትካ ምዕንዳር ገለ ግን ከምዚ ናይ መዕቡል ነገር ትወስዶ ማለት እዩ። ብፍላይ እንተርኢና እዚ ነዚ ናይዚ ሓጢኣት ከም ንላማመዱ ዝገብረና እንድሕር ርኢና ካብ ዝገርመኒ ሓንቲ ቪድዮ ናይ ኤርትራ ነይረ ሓደ ሰብ ፎርወርድ ገይሩለይ ሕጂ እንታይ ትብል ታ ቪድዮ ኣይ ቨሪ ክሪስ ኣይ ስ ሄልፕፉል ኣክቹሊ እንታይ ትብል እዚ መንፈሶም ንሰይጣን ዝሸጡ ፍሉጣት ደረፍቲ ተዋሳእቲ እንደገና እዚ ኣትሌት ዞም ስፖርተኛታት ገለ ኢሉ ክሳይ ይገብር ማለት እዩ። ክሳይ ካብ እዮም ፅዎ ክሳይ ይኮን ግን ከምኡ ኢሉ ጠቂሱ እቲ ቪድዮ ይሰሪሕ ወትሰብ ማለት እዩ። ሕጂ ክሳብ ክነይ ናይ ሓቅነት ኣለዎ ገሌለስ ክርኢ ደሚዮ ናብቶም ዝጠቂሶም ዝነበሩ ሰባት ማለት እዩ። ሕጂ ንኣብነት ከምዛ ክርስትን ኣግሎራ ትበሃላለ ኣብዚ ዓዲ ፍሉጣት ደረፍቲ ሪያና ዝበሃላ ደረፍቲ ገለ ኣለዋ ዋላ እውን ናይ ማይክል ጃክሰን ካልእ ካል ማለት እዩ። ድሓር እንተረኣኹ እቲ ደርፎም ክትእቲ እንታሽሙ ኣሎ እዚ ንኣብነት እንታይ ዝብል ኣለ ናይ ፍርቃቶም ነፍሰይ ስን ሰይጣን ሸይጣ እያ ገለ ዝብል ደርፊ ኣለዎም
ብግልፂ ከምኡ ገለ ይዛረቦ ማለት ዳሕራቲ ደርፊታት ገለ በቲክሳይ ተሪኢኻ ከሰብል ምስ ጀመርኩ እንታይ ሽሙ ክሪ ጀሚረ እቲ ዝገብሮ ዓመፅ ድዕድም ዝሙድ ድዕድም ካልእ ካልእ ዝዕድም ብዙሕ ነገራት ገለ ትሪኢ ወላቲ ካቲ ኣካዳድኖኦም ገለ ማለት እዩ መጨረሻ እቲ ዝገብሮ ሙዚቃ ድ ገለ ንዕኡ ክሰብሩ ከለዉ ካልእ ካልእ ትሪኢ ማለት እዩ ሕጂ እቲ ሰብ መብዛሕታ ይርዳእከን ግን ምክንያቱ ውዕል ነፍሶም ሰይጣን ስለሰጡ ውዕል ስለዝኣተዉ ሓደ ነገር ክገብሮ ዘለዎም ኣለዎ ማለት እዚ ፍሉጣት ንድሕር ፍሉጣት ኮይ ኣብ መጨረሻ ግን ተሪእናዮም እዞም ሰባት እዚኦም ወይ ነፍሶም ይቐትሉ ወይ ገለ ኸውን ኣጠፋፍኦም ሕማቅ ምዃኑ ገለ ንርኢ ማለት እዩ ወላ ሓደ ዝተዓወተ ገለ ምናልባሽ ፍርካቶም ንዊሕ ዕድመ ክህቦም ይኽእል ኸውን ኣብ መጨረሻ ግን ኣጠፋፍኦም ግን ሕማቕ እዩ ሕጂ እንታይ እዩ ክብል ደለ ዘለኹ ኩሉ ግዜ ነቲ ሓጢኣት ክንላማመሩ ይገብር ማለት እዩ ምክንያቱ ሓጢኣት ምግባር ሲ ከምዚ ደስ ዘብል እዩ ናይ ምዕቡላት እዩ ቅቡል እዩ ሰባት ከምኡ ወዝዶ ማለት እዩ ነቲ ፅድቅን ጭዋነትን ከዓኒ መሰልቸዊ ከምኡ እዩ ከም ዝርዳእ ይገብረካ እሞ ሽዑቲ ሰብ ከዓኒ ናብቲ ጠላኢና ዝደልዮ ናብኡ ይኸይድ ማለት እዩ ሓንቲ እዚኣ ጥቀም ማለት እዩ ካልእ ከዓ እንታይ ይኸውን ዘይከውን መብፃዕታት ይበካ ማለት እዩ ዘይከውን መብፃዕታት ይብ ማለት እዩ እዚ እንታይ ዘይከውን መብፃዕታት ማለት እዩ ዓንድር ጉየ ከምዚ ግበር ምክንያቱ ንድሕሪ ሰቲ ኮይንካ እንዳር ዓንድር ኮይንካ ትዝሙ ኮይንካ ከምትገብር ኮይንካ ፋን እዩ ኖ ፅቡቅ እዩ ፅቡቅ ሂወት ኣለካ ከምዚ ክከው ንብለካ ኣብ መጨረሻ ግን ተሪኢኸ ልክዕ ከምታ ኣብ ቀዳማይ ካልኣይ ጴጥሮስ ምዕራፍ 2:19 ዘላ እንታይ ትብላ ኣላስ ካልኣይ ጴጥሮስ ምዕራፍ 2:19 እቲ ሳዕረ ሰብ ነቲ ዝሰዕሮ ባርዩ ይኾኖ እዩ እሞ ንሳቶም ንርእሶም ባሮ ጥፍኣት ክንሶም ሲ ሓራ ክትወፁ ኢሎም እናበሉ የተስፍውኹም ኣለዉ ይብል ማለት እዩ ንሳቶም ንርእሶም ባሮ ጥፍኣት ንከለዉ ሲ ሓራ ክትወፁ ኢሎም የተስፍውኹም ኣለዉ ይብል ማለት እዩ ስለዚ ሰባት እቲ እዚ መብፃዕታት ንድሕሪ ከምዚ ኮይንካ ዚ ከምዚ ክትከውን ኢካ ከምዚ ደስ ዘብል እዩ ድሕጉስ እዩ ከምዚ ንመብፃዕታት ይኣትወሎም ይኣትወልካ ማለት እዩ ወይ ይመስለካ ኣብ መጨረሻ ግን ናይቲ ነገር ጉዙእ ትኸውን ማለት እዩ ናይ መስተ ጉዙእ ትኸውን ናይ ድራግ ጉዙእ ትኸውን ናይ ደድል ነገራት ጉዙእ ትኸውን ማለት እዩ ካብ ዝኸፍ የለን ማለት እዩ ኣበሉ ዳእቲ ትናትነት ኣበሉ ዳእቲ ምብፃዕ ማለት እዩ ምክንያቱ እታ መብፃዕ እንታይ እንድሕሪ ከምዚ ደስ ዝብለካ ዕንድር ትጎይ ዝገልፅ ኮይንካ ሲ ምክንያቱ እቲ ሓጎስ ደስታ እቲ ንሂወት ተስተማቅሮ ኣለካ ዝብል ኢና በንፃሩ ግን ናይ ነገራት ጉዙእ ትኸውን ማለት እዩ ትእሰር ማለት እያ ክንዲ ትፍታሕ ትእሰር ዘይከውን መብፃዕ ዳእተወልካ ተረእኻ መጨረሻ ግን መውፅኢ ትስእነሉ ማለት እዩ ብፍላይ እዞም ከም ዝበልኩም ፍሉጣት ሰባት እንድሕር ኢና ናይቲ ሰላኢና ጉዙኣት ዝኾኑ ነፍሶም ዝሸጡ ክወፁ ካብኡ ይክእሉን እዮም ማለት መብፃዕት እዮም ዘለ ማለት እዮም መጨረሻ እንታይ ኣምላኽ ፈቒዱ ኣምላኽ ክከኣሎ ዩ ተኣምራት ገይሩ ከድሕኖም ደድሕኖም ሰባት ኣለዉ ግን ኣብቲ መብፃዕቲ ስለዝኣተዉ ክወፁ ገለ ይኩን እዮም መጨረሻ እንታይ ኮኑ ብስጭል ድዩ ብካልእ ድዩ ብዲፕሬሽን ድዩ ነፍሶም ይቆትሉ ገለ ገብሩ ኣብ ደይከውን ነገራት ይኣቱ ማለት እዩ ወይ ብሓደጋ ብካልእ ይሞቱ ማለት እዩ ዛምዚ ኣምላኽ ካብ ይሰውረና ማለት እዩ እታ ሳልሰይቲ ዝጥቀመላ ነገር ካ እንታይ ናይ ምጥርጣር መንፈስ ይድርብልካ ማለት እዩ ናይ ምጥርጣር መንፈስ ይድርቢ ማለት እዩ ኣምላኽ ሲ እንድሕሪ ኣምላኽ ብሰርሑ ኮይኑ ኣምላኽ ፅቡቅ ኮይኑ ኣምላኽ ርትዓዊ ኮይኑ ከመይ ገይረ ከም ዝኸውን ከመይ ከይኑ ዓለምና ከም ዝኸውን ዘላ ከመይ ከይኑ ይስኢሉ ከም ዝርኢ ዘሎ ሆሪኬን ድመፅእ ከም ዝኸውን ዝሕማም ዝቫይረስ ድመፅእ ከመይ ገይሩ ዳ ኣምላኽ ዛበየ ኣሎ ኣምላኽ ኣምላኽ ኣሎ ትብል ስቕኢልካ እዚ ዘይከውን ድሑራ ተኣምና ክትብሉ ገስ ኣድላይ ኣይኮነን ድብል ሓሳብ ይድርበየካ ማለት እዩ ወይ እውን ከምዚ ፈሊጥ የ ሳይነስ እውን ተማሂረ እዮም ገለ እንትብል ሞ ሽዑቲ እቲ ናይ ኣምላኽ ኣድላይነት ከም ደየድሊ ኮይኑ ከምኡ ይመስለካ ማለት እዩ ምክንያቱ እንታይ እቲ ናይ ምጥርጣር መንፈስ ድርቢ ምሰበለልካ እዚ ኩሉ ፍልጠትን ቴክኖሎጂን ዓዚዝሉ ዘሎ ሲ ኣምላኽ ኣምላኽ ምባል ሲ ትርጉም ከም ደይብሉ ከምኡ ዓይነት ሓንሳብ ይድርብየልካ ሞ እዚ ሓቂ ትብል ሽዑ እውን ትጠራጠር ማለት እዩ ወይ ካልእ ነገራት ትርእሞ ቴሌቪዥን ፊልም ድዩ ወ ቴሌቭዥን ካልእ ድዩ ወይ ሰባት ዝብሎ
እቲ ናይ ኣምላኽ ህላውነት ናይ ኣምላኽ ረሓብ ጥርጥር ክደትዎ ጅሙር ማለት እዩ። ኣምላኽ እውን ካብዚ ይሰውረና ማለት እዩ። ካሊእ እንታይ ካ ትጥቀመላ ሓንቲ ነገር ኣብዚያ ነዚኣ ጥቕሲ ክትግብአና ትብል ነዛ ናይ ምጥርጣር መንፈስ ኣብ ያዕቆብ ምዕራፍ ሓደ ፍቕዲ ሓሙሽተ እንታይ ዝብል ኣሎ ሲ ሓደ ከባትኩም ጥበብ እንተጎደሎ ግና ነቲ ከየዝተሓፈረ ንኩሉ ብልግሲ ዝህብ ኣምላኽ ኢሎምኖ ይብል። ሓደ ከባካትኩም ጥበብ እንተጎደሎ ግና ነቲ ከየዝተሓፈረ ንኩሉ ብልግሲ ዝህብ ኣምላኽ ኢሎምኖ ይብል ክወሃቦ ከዓ ይብል ማለት እዩ። እግዚኣብሔር ይመስገን፣ ክብርና ኣምላኽ ይኹን። ድህብ ኣምላኽ ኣለና። እንድሕር ለሚና ጥበብ እንድሕር ጎዲልና ከየዝተሓፈረ ዝህብ ኣምላኽ ኣለና ብልግሲ ማለት እዩ። ለዚና እናግድ እንታይ ክንልመኖ ክንሓትት ከም ዘለና እቲ ዝጠራጠር ሲ ከምቲ ንፋስ ዝዘፍኦ ዝመልሶ ማዕበል ባሕሪ እዩ ዝመስል፣ ከይተጠራጠርና ድኣ ብእምነት ንለምን ይብል ማለት እዩ። እቲ ዝጠራጠር ሲ ከም ንፋስ ዝደፍኦ ዝመልሶን ማዕበል ባሕሪ እዩ ዝመስል። እቲ ግዜ እንድሕሪ ክትጠራጠር ኮይንካ እንድሕሪ ፅኑዕ እንድሕር ደይ ኮይንካ እንታይ ካ ትኸውን ነብነጀው ትብል ማለት እዩ። ኣብዚ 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 ትብል ማለት እዩ። ኣብ መጨረሻ ንዋላ ሓንቲ ኣይተፈልጥን ኢካ ማለት እዩ። ካልእ እውን ድሕሪኢና ኣብ ዮውሃንስ ምዕራፍ 20 ፍቕዲ 27 ስንታይ ዝብል ኣሎ እዚ ናቲ ጎይታ ምስ ተስአ ማለት እዩ ከሞት ቶማስ ተጠራጢሩ ምክንያቱም ጎይታ ርኢናዮ ምስ በልዎ ሲ ኣነ ክኣመንን እየ ገረ ኢሉ ድሕሪ ኣመን ኮይነስ ክትንክፍለኒ ወይ ዳዊ ገረ ይብል ማለት እዩ። እንታይ ትብል ፍቕዲ 20 ካብ 27 ክሳብ ዋላ 29 ከንብባ ድሓር ከዓ ንቶማስ ኣፃቢዒካ ናብዚ ኣምፅእ ሞ ነዳዊ ርአየ ኢድካ ከዓ ናብዚ ኣምፅእ ሞ ናብ ጎነይ እእትዎ እመን ኣማኒ እምበር ዘይኣማኒ ኣይትዎም በሎ ንቶማስ ጎይታና መድሕና ስስ ማለት እዩ። ቶማስ መሊሱ ከዓ ጎይተይ ኣምላኽ ይበሎ የሱስ ከዓ ስለዝረአየካ ኢኻ ዝኣመንካ እቶም ከይረኣዩ ዝኣምሉ ግን ብፁዓት እዮም ይብለና። እቶም ከይረኣዩ ዝኣምሉ ግን ብፁዓት እዮም ይብለና። እግዚኣብሔር ተመስገነ ይኹን። ንሕና በቲ መንፈስ ኣምላኽ ዝመርሓናን በቲ ቃሉ ዝብለናን በቲ ናይ ቤተክርስትያን ኣቦታት ዝብሉና ዘቐመ ዘመገበሩልና ክንርኢ ከለና እቲ ናይ ክርስቶስ ህላውነት ናይ ሂወት ንኣምን ማለት እዩ። ብዓብዪ ካብቲ መንፈስ ኣምላኽ ስለ ዝመርሓካ ብፍላይ ትቃሉ እናፈለጥካ እናፈለጥካ ክትርኢ ከለኻ እቲ ምስጢር ዓይንኻ መንፈሳዊ ዓይንኻ ምስ በርሀ ዳርጋ ዳሳዳሳሰናይ ደዩ ግን ወላ እንታይ ይብለና እቶም ከይረኣዩ ዝኣምኑ ግን ብፁዓት እዮም ይብለና ማለት እዩ። ዓባይ ነገር እግዚኣብሔር ተመስገን ይኹን። ስለዚ ኩሉ ግዜ ናይ እምነት ሰባት ክንከውን ከም ዘለና ክንጠራጠር ከምዘይብልና ልክዕ ከም ሰባት ነገር ከጠራጥና ዝኽእል ነገራት ክድርብየልና ክእል እዩ፣ ኣብ ሓሳብና ክመፅእ ይኽእል እዩ። ምክንያቱ ሰብ ኢና በዓለና ዘለና ማለት እዩ። ኣብ ጫካ ይካደ ኣለካ ማለት እዩ። ኣብ ጨልማ ስኩሉ ግዜ ንዕሪ ንምርኣይ ከሸግረካ ክእል ሓንሳብ ፅልግልግ ከልብለካ እዩ ማለት እዩ። ኩሉ ግዜ ብርሃን ማለት ኣይኮነን ነገራት ግን እንታይ እዩ ከምቲ ንግርና መብራህቲ ዝኾነ ቃል ኣምላኽ ስለ ዘለና መምርሒ ስለ ዘለና መንፈስ ኣምላኽ ረዳኢና ስለ ዘለና ኩሉ ግዜ ምሳና ስለ ዘሎ ነቲ ከምኡ ዝመፅእ መንፈስ ቦታ ክንቦ ከም ዘይብልና ክንጎንሖ ከም ዘይብልና ክንጎንሖ ከም ዘለና ማለት እዩ። ልክዕ ከምቲ ዝኾነ ነገራት ክኩሕኩሕ እንከሎ ክንዲ ባዕልና ንከፍቶ ክርስቶስ ክከፍቶ ክነፍቅድ ከም ዘለና ሓሳባት ክኩሕኩሕ ከብለካ እንከሎ ወይ ነገራት ክመፅእ ከሎ ልክዕ ከም ዝማዕፀዎ ማለት እዩ ኳሕኳሕ ከብል ከሎ ብክርስቶስ ጌርካ ብቃል ኣምላኽ ጌርካ ትጎንሖ ድዩ ኣልግስ ትብሎ ማለት እዩ። ወይ ክርስቶስ ክከፍቶ ትገብር ማለት ሽዕ ቦታ ይክልዎን ማለቱ ድሕሪ ክርስቶስ ሓያል ከም ዘለዎ ፈሊጡ ትሰራቅሲ ካብቱ ይክእልን እዩ። ሕራ ናይ መጨረሻ ዘላ እንታይ እያ ነቲ ሓቂ ምጥዋይ ማለት እዩ። ኩሉ ግዜ ነቲ ሓቂ ናይ ምጥዋይ ክእለት ኣሎ ከምዘልክዕ ኣንተ ወይ እታ መጀመርታ ዘንበብኳ ማለት እዩ።
እታ ነደና ሄዋን ዝገበራ ማለት ሳውን አይ ቲንክ ጥቡ ጌራ ክትብሃልና ትኽእል እንታይ ነቲ ሓቂ እንተሪእና ነደና ሄዋን ድዩ ነኮነ ዳዊት ድዩ ወላ ንይሁዳ እንተሪእና እቲ ኣብ ኣእምሮም ደምፃሎም ሓሳባት ድበሎምን እቲ ድሕሪኡ ዝኾነ ክውንነትን ሰማይን ምድርን እዩ ኣብታ እዋን ግን እንታይ እዩ ከነ ነቲ ሓቂ ጥው ኣቢሎም ኢሎም ድሓን ድሕሪ ተበሊዕኹም ዘ ኣይ ክትሞቱን ኢኹም ድሕሪ ኣደላ ግን ክሞት እዮም ከምኡ ንሂዳስ ንክርስቶስ ክሸጦ ሲ ድሕሪ ዝኾነ መብፅዓታት እዩ ነይሩ ኣብ ኣእምሩ ዝመፆ ካልእ ነገር ክኸውን ይሓስብ ነይሩ ግን እንተሪእና እቲ ኩሉ ምስ ክርስቶስ ዝተምሃሮ ዝሪኦ ዝነበረ ዝኩሉ ተኣምራ ንዕኡ ተሸፊኑሉ ኣብ ኣእምሩ ካልእ ሓሳብ እዩ ነይሩ ማለት እዩ ሰይጣን ተማፃሉ ግን ኣብ መጨረሻ እንታይ ክኸውን ከሎ ንሪኦ ማለት እዩ እጂ እንታይ እዩ ኩሉ ግዜ ነቲ ሓቂ ጥምዝዝ ናይ ምባል ክእለት ስለ ዘለዎ መብዛሕትኡ ሰብ ሕጂ ናብቲ ተጠምዘዘ ናብኡ ንኸይድ ማለት እዩ ናብኡ ነትኩር ማለት እዩ ናብቲ ጥምዝዝ ዝኾነ ናብቲ ጠዋይ ዝኾነ ናብኡ ንኸይድ ማለት እዩ ኩሉ ግዜ ናብቲ ተጠምዘዘን ጠዋይ ከዓ እንዳርከይድ ኮንካ ናበይ ከም ገፅካ ከም ጥበቡን ኣይትፈልጥን ኢኻ ምክንያቱ ክትጋጮ ኢኻ ማለት እዩ ወይ ብዙሕ ጥውዕ ጠዋይዋይ መንገዲ ንድሕር ኣሎ ኮይኑ ድሕሪ ብዙሕ ኮይኑ ብፍላይ ጠቢብ ኮይኑ ኣሸግረካ ይ ክትከይድ ከለካ ማለት እዩ ወላ ኣጋይብ ክትገብር ከለካ ኣብ መጨረሻ ትጋጮ ይኸ ምክንያቱ በዚሑ ብትምጥውባይ ማለት እዩ ድ ልክዕ ኮይኑ ግን ናበይ ክከይድ ከም ዘለካ ትፈልጥ ኢካ ናይ ኣምላኽ መንገዲ ግን ቅነትን ልክዕን እያ ማለት እዩ ብርሃን እያ ስለዚ ኩሉ ግዜ እቲ ናይ ፀላኢና ብሉት ክንፈልጦ ከም ዘለና ሕጂ ኦኬ እቲ ሽግራት ነጊረ ኣለኹ ማለት እዩ ሓቂ ምጥዋይ ድዩ ምጥርጣር ድዩ ዘይኮነ መብፃዕ ብምሃብ ድዩ ነቲ ሓጢኣት ክንላመመዶ ብምግባር ድዩ ካልእን ከምዚ እናገበረ ይታልል ማለት እዩ ንኣብነት በዚ እንግሊሽ እንታይ ሽሙ ዝብለሎ እቲ ናይ ሰይጣን እቲ ዝጥቀመለን ዲሰፕሽን ዲስካሬጅመንት ዲስትራክሽን ዲስፔር ዲቪዥን ዳወድ ገለ ይብሎ ማለት እዩ ሕጂ መብዛሕትኦም ብዲዲ ገለ ንጅምረ ሕጂ ብዲዲ ዝጅምረሉ ምክንያት እንታይ ይብሉስ ምናልባሽ ብኣጋጣሚ ክኸውን ይኽእል ኣይደኖ ግን እንታይ ይብሉስ ዘይብሉ ስለዝኾነ ትምጭናተን ገለ ይብሉ ዘይብሉ ስለዝኾነ ትምጭናተን ብዲዲ ገለ ጅምረ ገለ ይብሉ ማለት እዩ ብዙሕ ግዜ ትጥቀመላል ማለት እዩ እግዛሎ ማዓልቲ ግን ናብታ ንምስላል ትብል ኢና ንታይ ስለዚ ተን ሽግራት ገሊፀ ኣለኹ ምትሕዩ ዳ እንታይ እዩ ዝብል ማለት እዩ ሓደ እንታይ እዩ እዚ ሶሻል ዲስታንሲን ዝብል ኣሎ ዚ ዓዲ ሶሻል ዲስታንሲን እንታይ እዩ እዚ ብፍላይ እዚ ናይ ዝኮቨድ ማለት እዩ ክትርሓቅ ኣለካ ሰባት 6 ፊት ወይ 2 ሜትሮ ምእንቲ እቲ ቫይረስ ድሕሪ ቁርት ላይክ ናይ ምትሕላፍ ክእለቱ ክዳኸም ይኽእል እዩ እንድሕሪ ግና ኣብ ርእሲ ከዓኒ ማስክ ትገብር ትኮይንካ ትሕፀብ ትኮይንካ እቲ ናይ ምትሕላፍ ክእለቱ ፀቢብና ክኾነ ይኽእል ማለት እዩ ሕጂ ሶሻል ዲስታንሲንግ ክህልወና ከም ዘለዎ ዊ ሃብ ቱ ኪፕ ኣወር ዲስታንስ ክርሕቕ ንከን ዘለና ካብቲ ፀላኢና ማለት እዩ ሕጂ ኣብዚኣ ትገርመኒ ነገር እንታይ ኣሎ ኣብቲ ንኣብነት ኣብቲ ፋሲካ ቤተክርስትያና ዝበሃል ተርኢና ክርስቶስ ትንሳኡ ሙታን ንብል ማለት እዩ ብዓብዪ ሓይሎ ስልጣን ንብል ኣሰሮ ለሰይጣን ንብል ማለት እዩ ኣጋዞ ለኣዳም ሰላምም ዝየስ ክስፍሳ ወሰላም ንብል ማለት እዩ ኣብዚኣ ትገመስ ኣሰሮ ንሰይጣን ይብል ማለት እዩ ሽዑ ንሰይጣን ምስ ኣሰሮ ኣጋዞ ለኣዳም ንፋቶስ ክርስቶስ ካብ ሙታን ምስተንስ ወ ብዓቢ ሓይሎ ስልጣን ንሰይጣን ኣሲርዎ ይብል ማለት እዩ ድሓድ ንሰይጣን ምስ ኣሰሮ ንኣዳም ከዓ ኣግዝዎ ኣብዒዝዎ ማለት እዩ ሽዑ እንታይ ኮይኑ ሰላምን ፍሳን ኮይኑ ማለት እዩ ሕጂ ንተኣሰረ ተኣሰረ እንድሕር ኮይኑ ከመይ ገይሩ ዳ እዩ ክሳይ ገብረካ ዝኽእል ከመይ ገይሩ እዩ ክስዕር ዝኽእል ልክዕ ከምቶም ኣቦታ ዓንተ ወይ ዝበልከ ማለት እዩ ክስዕር ኣይክእልኒ ግን ፀገም ደሎ ኣብዚ እንታይ ፀገም ደሎ ሕራይ ተኣሰረ ከልሚ መርእይዎ ወይ ተኣሰረ እንስሳ ጎዳኢ መርእይዎ ዝበልዕ ዝብድ ወላ ዝኾነ ኣንበሳ ወላ ንበሎ ድሕሪ ተኣሰረ ኮይኑ ሓንቲ ክገብረካ ኣይክእልኒ እሱር እዩ ሽዑር እዩ ማለት እዩ ካፀገም ደሎ ግን ተኣሰረ ዝብድ ተኣሰረ ከልቢ ኣብ ጥቁ ንድሕሪ ቀሪብካ ግን ክነክተካ እዩ ክበልዓካ እዩ ማለት እዩ ፀገም ዘሎ ሕዱ ሰብ ናብ ጥቁ ስለ ንቀርብ እዩ ትፀገም ዘሎ ማለት እዩ ናብኡ ንኸይድ ማለት እዩ ሕጂ እንታይ ክንገብር ዘሎ ግን ሶሻል ዲስታንሲንግ ክንገብረና ካብቲ ካብኡ ክንርሕቕ ኣለና ማለት እዩ ንድሕሪ ካብኡ ርሒካ ወላ ሓንቲ ሓይሊ የብሉን ብፍላይ ክርስትያን ክንከሎ የርዕን ማለት እዩ ፀገም ዘሎ ግን እንታይ እዩ
كيتردانا جو تردينا جو نابو نقرر مالت نحن قريب كخنا قدن كنخسر كاي مالت ويتزول الحمام كالقبال كاي مالت نابنا عبود كلب من دحر إنا زي رابي سبلو إذن عبود كلب حمام مسنا خسر كاوي وي مسنا حسر كاري وي غلق القبال كاي مالت فيروس خلق قبنا قدن عبتغون تقريب كخانت حمام كمتي مالت ويمكن نخسر كاي مالت حتى أدي بخالي اللي بخالي كنخسر كاي مالت إذا أتقم بالله እታ ካብኡ ደይ ምርሓቕና እታ ፀገም ትፈጥር ማለት ስለዚ እታ ንሕና ኩሉ ግዜ ከምዚ ዓዲ ሶሻል ዲስታንስ ንብሎ እተ ዝኾነ ዲስታንስ ካብኡ ክንርሕቕ ከም ዘለና ንድሕሪ ካብኡ ርሕቕና ግን ተኣሰለ ስለ ዝኾነ ሓንቲ ክገብረካ ኣይክእልን ወላ ሓንቲ ሓይሊ የብሉ ምክንያቱ ኣምላኽና ኣብ ርእሲ ሕማም ኣብ ርእሲ ተፈጥሮ ኣብ ርእሲ ጸላኢና ኣብ ርእሲ ሓጢኣት ምልኪ ኣለዎ ከምቲ ዓንተ ወይ ድብልኮ ቤተክርስትያና ዘንብዎት መፅሓፍ ቅዱስና እንተርእናዮ ማለት እዩ ድሕሪ ምልክ ደለዎ ኮይኑ ሲ ከምዚ ዓይነት ኣምላኽ ደለና እንተኮይኑ ስዋይና ንምንታይ ኢና ንፈርሕ ዳ እታ ፀገም ግን ስለዘይንርሕቕ ንድሕሪ ደይራሕ ከኻ ነቲ ተኣሲሩ ዘሎ ክነክሰካ እዩ ማለት ስለዚ ካብዚ ክንድሕቕ ከዚ ሓንቲ ክንገብር ከም ዘለና ተኻሊእ ከዓ እንታይ እዩ እቲ ኩሉ ግዜ ክንነቅሕ ከነስተብል ከም ዘለና ጥበበኛታት ክንከውን ከም ዘለና ማለት እዩ ኣስተብሃልቲ ክንከውን ከም ዘለና ኩሉ እቲ ንርእዮ ወይ ንሰምዖ ሓቂ ከም ዘይኮነ ንሕሪ ርኢኻ ኣብ ፊልሚ ድዩ ወይ ኣብ ካል እንተርኢኻ ወይ ናይ ሰባት ቅርፅታት ገለ ክትሪኢ ከለካ ኩሉ ክሳ ይመስለካ ማለት ዋላ ፌስቡክ እንተርኢኻ ኩሉ እተ ነገር ከምቲ ስእሊ ትሪዮ ከምቲ ትሰምዖ ከምኡ ኮይኑ ይመስለካ ማለት ተሓቀ ግን ንስ ይኮነን ሰብ ብፍሽጡ ዝሓልፍ ደሎን ኣይትፈልጦን ኢኻ ስለዚ እንታይ እዩ ኩሉ ግዜ ኣስተብሃልቲ ንቑሓት ክንከውን ከም ዘለና ማለት እዩ ምክንያቱ እቲ እንታይ ንሕና ሰብዓልትን ንቑሓት ክንከውን ከም ዘለና ነቲ ባህሪ ናይ ኣምላኽ መንገዲ ናይ ኣምላኽ ክንፈልጦ ከም ዘለና ክንርድኦ ከም ዘለና ማለት እዩ ናይ ኣምላኽ ባህሪ እንታይ እዩ ትሕትና ሓቂ ፍቕሪ ለውሃት ልግሲ ዕርቂ ፈንፃርቲ ናይ ጠላይና ግን ፍልሊ ተስፋ ምቑራፅ ምትላል ኣምላኽና ግን ንስ ይኮነ በንፃር ኢና ምሕቋፍ ሓቅነት ኩሉ እቲ ባህሪ ናይ ኣምላኽ ንዕኡ ከነሰብል ከም ዘለና ንድሕሪ እቲ ነገር ካብቲ ባህሪ ናይ ኣምላኽ ድፈሊ ወይ ከምኡ ዓይነት ነገራት ክንርኢ ከለና ግን ቅኑዕ ከም ደይኮኑ ክርዳእና ከም ዘለዎ እዚ ኩሉ ግዜ እቲ ኣምላኽ ሂብና ዘለዎ ኣእምሮ ንዕኡ መምዘኒ ክንጥቀመሉ ከም ዘለና ኣስተባሃልቲ ክንከውን ከም ዘለና ማለት እዩ ኩሉ ግዜ ንቑሓት ክንከውን ከም ዘለና ካልእ እዩ እታ ሳልሰይቲ ከዓ ኩሉ ግዜ እንድሕሪ ካብኡ ተቐዳሚት ዘላ ካብቲ ፀላኢና ክንርሕቕ ኣለና ኢልና ማለት እዩ ንድሕሪ ካብ ፀላኢና ክትርሕቕ ኣለካ ኮይንካ ናብ ሓደ ነገር ክቀርብ ኣለካ ኩሉ ግዜ ጎደሎ ስለ ዝኮና ምክንያቱ ደቂ ሰባት ሙሉኣት ኣይኮነን ከምቲ ኣብ ምስል ኣብ ኣቦታ ዝብሎ ማለት ዓለም ትሽዓተ ዘይትመልእ ዓሰርተ ይብሎ ማለት ሓቅነት እያ ምክንያቱ ጎደሎ ኢና ሙሉኣት ኣይኮናን ማለት እዩ ዝተፈላለዩ ጎደሎ ኣለና ሰብ ጥዕና ናዚ እንተብካል እንተብካል እንተካል ዋላ በዚ ስጋና እንተርኢና ማለት እዩ ስለዚ እንድሕሪ ጎደሎ ኮይንካ ባዕልካ ትቀም ዘይትክእልቲ ኮይንካ ነፍሲ ስለ ዘለና ንፅጋዓሉ ነገር ክህልወና ኣለዎ ማለት እዩ ስለዚ ካብቲ ሓደ እንድሕሪ ርኢካ ናብቲ ሓደ ክትቀርብ ኣለካ ማለት እዩ እዚ ናብ ኣምላኽ ክንቀርብ ከም ዘለና እዚ ከዓ ከመይ ጌርና ንቀርብ ንዝብል ንኣብነት ቅድሚ ሕጂ ርኢናዮ ዝነበርና ከመይ ጌርና ቁኑዕ ዝኮነ ውሳነ ንውስን ዝብል ሓሳብ ማለት እዩ ሓደ እቲ ቃሉ ክንንብብ ከም ዘለና ክንፈልጦ ከም ዘለና ማለት እዩ ካልእ ብመንፈስ ኣምላኽ ክምራሕ ከም ዘለና ከምኡውን ክመርሑና ዝኽእሉ ቦታ ድዮም መንፈስ ካባና ዝዓበዩ ምስኦም ኩሉ ግዜ ምክሪ ናቶም ክነሳግብና እንደገና እቲ እግዚኣብሔር ዳሃበና ኣእምሮ ክንጥቀመሉ ከም ዘለና ምክንያቱስ ፍሉያት ፍጥረት ኢና ማለት እዩ እንደገና እውን እቲ እግዚኣብሔር ዝበና ምልክታትን ክርዳእና ከም ዘለዎ እጂ እንታይ እዩ ኩሉ ግዜ ብቓሉ ከነንብብን ክንምምሮን ከም ዘለና ክንፈልጦ ከም ዘለና ማለት እዩ እንደገና ኩሉ ግዜ ምስኡ ክንዛረረብ ከም ዘለና እንድሕሪ ትዛረብ ኮይንካ ምስ ትዘራረብ ኮይንካ ብፀሎት ማለት እዩ ኩሉ ግዜ ትዘራረብ እንድሕሪ ትሰምዕ ኮይንካ እንታይ ሓበሬታ ከም ዘሎ
እቲ ናይ ምጥርጣር መንፈስ ድዩ ናይ ምትላል መንፈስ ድዩ እቲ ንሓጢኣት ዝምልከት ይኻሊ ክመጥእ ከሎ ምክንያቱ ርክብ ስለ ዘለካ ቦታ ይክልዎን ያባኻ ማለት እዩ ቦታ ኣባኻ ይክልዎን እዩ ማለት ስለዚ ኩሉ ግዜ ምስ ኣምላኽ ከዓ ንብፀሎት ኩሉ ግዜ ንቑሓት ክንከውን ከም ዘለና ብዓብዪ ከዓ ንኩሉ ግዜ ብመሪሕነት መንፈስ ቅዱስ ክንከይድ ከም ዘለና ማለት እዩ ሰ ኩሉ ግዜ ክንርሕ ከም ዘለና ንምጥቕላል ማለት እዩ ንቑሓት ክንከውን ከም ዘለና ነቲ ንምስኖ ኩሉ ግዜ ከዓኒ ብዓይኒ ኣምላኽ ክንሪኦ ከም ዘለና ምክንያቱ ህወናት ብውሳነ ዝተመለት እያ ማለት እዩ እዚ ስና ኣምላኽ ይክብሮ ድዩ ከምዚ ተተኸዚነ ከም ዝተበልዐ ወይ ከም ተዛሪበ ስና ኣምላኽ ይክብሮ ድዩ እዚ ፍቓድ ኣምላኽ ድዩ ብከምኡ ዓይነት መልክዕ ንድሕሪ ክንሪኦ ኸና እቲ ንዛረቦ ድዩ እቲ ንብሎ ድዩ እቲ ንውስኖ ትርጉም ክህሎ ይኽእል ማለት እዩ እንደገና ኩሉ ግዜ ካብ ተጸላይና ከምዛ ዝበልኳ እታ ብፍላይ ታ ምርሓቅ ኣድላይት ምዃና ማለት እዩ ከምዝተገርና እግዚኣብሄር ዕውድ ዝኾነ ሂወት ክህበና ይኽእል ማለት እዩ ዝህብ ኣምላኽካ ይዘለና እዚ ብሓፂሩ እንታይ ግን እቲ ዓለምና ትብሎ ትገብሮ ወይ ትገብሮ ዘላ ከምዚ ናይ ሃሎዊን ዝምልከት ድዩ ማለት ድዩ ንንታይ ትኸውን ኩሉ ግዜ ብፍላይ ንኣሽቲ ቆልዑ ዘለና ማለት እዩ ኣብ ትምህርቶም እንድሕሪኢካ ዝዛሰሙ እዚኣ ብምሉ እቲ ንጓል ሕጂ ጓል ንእሽተይ ቆልዕ ጓል ሓሙሽተ ዓመት ገለ ስፓይደር ከለር ምግባር ድዩ እቲ ፓምኪን ድዩ ካልእ ድዩ ናብ ከምኡ ድምልክታይ ጥራይ ዝኾኑ ሳምሓው ናብቲ ትምህርቲ ካሪክለም እውን ኣትዩ ማለት እዩ ምክንያቱ ባህሊ ስለ ዝኾነ ገለ ግን ዜሮ ዜሮ እንተሪኢካ ግን እንታይ ድምህር ደሎ ወይ እንታይ ዝገብር ደሎ ተጠላኢናስ ኮነ ኢሉ እቲ ናይ ምትላል ነገራት ስለ ዝጥቀም ከም ናለመትካያ ተኸይዳ መጨረሻ ከዓኒ ካብ ኣምላኽ እናርሓካ ስለዝኸይድ ናብኡ ስለትቐርብ በቲ ቫይረስ ስለትልከፍ ንውፁ ሽግር ይኸውን ማለት እዩ እግዚኣብሔር ካብዚ ይሰውረና ግዜ ወሲደ ቅሬታ ሸዓተ እቲ ክልተን ከይነ ኣሎ ኣብዚኣ ክወድእ ሞ